እዚ ድምፂ ቤት ኢየሱስ ዓለም ለኻዊ ኣገልግሎት እዩ። ሰላም ኣምላኽ ምስ ኩልኹም ይኹን። ኣብ ቀረባ ንርሕቑን ኮይንኩም መደባትና ትካተሉ ዘለኹም ክቡራት ህዝቢ ኣምላኽ፣ እዚ ብቤት ኢየሱስ ዓለም ለኻዊ ኣገልግሎት እናተዳለወ ዝቐርበልኩም መንፈሳዊ ናይ ሬድዮ ፕሮግራም እዩ። ሰላም ጎይታና መድሓኒና ኢየሱስ ክርስቶስ ኩላኻትኩም ይኹን። ዝኸበርኩም ተኸታተልቲ መደብና ሓውኹም ኤፍሬም ለማዓልቲ ኣብ ቁፅሪ 16 ትምህርቲ ኢየሱስ ዝብል በፂሕና ኣለና። ሽም እግዚአብሔር ኣምላኽና ዝተባረኸ ይኹን። ኢየሱስ ክርስቶስ ሎሙን ጎይታ እዩ። መንፈስ ቅዱስ ከም ዝረዳእና ክንቀፅል ኢና። ስለቲ ኩሉ ምክትታልኩም ጌታ ይዕዚዙ ይባርኽኩም። እምበር ቁጥሪ 16 ትምህርቲ ኢየሱስ ከምዚ ይብል፣ መጽሓፍ ቅዱስ ጎይታና ኢየሱስ ክርስቶስ ዘለዓለማዊ ወዲ ኣምላኽ ከም ዝኾነን ኩሉ ግዜ ምስ ኣቦን መንፈስ ቅዱስን ዝነበረን ስጋ ብምልባሱ መልክዕ ሰብ ከም ዝወሰደን ይሕብረና። ኣምላኽ ሰብ ኮነ ወይ ስጋ ለበሰ። ኣብዚ ኣብ ኢየሱስ ክልተ ባህርያት ንርኢ፣ ሰብኣዊነትን መለኮትን። ስለዚ ሙሉእ ሰብ ከምኡ እውን ሙሉእ ኣምላኽ እዩ። ኢየሱስ ብዘይ ሓጢኣት ስጋን መለኮትን ምርካቡ ንመስዋዕቲ ክኸውን ብቑዕ ገይርዎ። ስለዚ ማእከላይ ኣብ መንጎ ኣምላኽን ሰብን ክኸውን ከኣለ። ትምህርቲ ኢየሱስ ክልተ ዓበይቲ ክፍሊ ኣለዎ። ሓደ ሰውነቱ ክርስቶስ ወይ ከዓ መንነቱ፣ ካልኣይ ከዓ ስርሑ ክርስቶስ እንታይ ከም ዝገበረ። መንነቱን ስርሑን እዩ ናብ ኣቦ ክቐርብ ዘኽእለና። ብዘይካ እዚ ናብ ኣቦ እንቐርበሉ መገዲ ከቶ የልቦን። ወንጌል ዮሃንስ ምዕራፍ 14 ፍቕዲ 1-6፣ ዕብራውያን 7 ፍቕዲ 25። ብዙሓት ኣብ መንነቱን ስርሑን ስለ ዝተጋገዩ ካብ እምነት ወፃኢ ኮይኖም ነፍሲ ወከፎም ክንዝርዝሮም ግዜ የብልናን። ካብዚ ዝተለዓለ ናይ እምነት ኣቦታትና ብዛዕባ መንነቱን ስርሑን ዝምልከት ናይ እምነት መግለፂ ከውፅኡ ተገዲዶም። ኣብ ብሉይ ኪዳን ብዛዕባ መንነቱ ዝምልከት ዝተዘርዘረ ቃላት ኣሎ። ብዛዕባ ኣምላኽነቱ ኢየሱስ ዝምልከት ኣብ ኢሳያስ 7:14፣ ኢሳያስ 9:6-9፣ ከምኡውን ኤርምያስ 23 5-6፣ ሚክያስ 5:2፣ ኣብ ምሳሌ 30 ፍቕዲ 4፣ መዝሙር ምዕራፍ 2 ፍቕዲ 7 ከምኡውን ፍቕዲ 12፣ ኣብ መዝሙር ዳዊት ምዕራፍ 45 ፍቕዲ 6፣ ኣብ ዕብራውያን ምዕራፍ 1 ፍቕዲ 8 ክንርኢ ንኽእል ኢና። እዘን ኩለን ኣብ ላዕሊ ዝጠቐስናየን ኣምላኽ ስጋ ለቢሱ መድሓኒ ከም ዝኸውን ዘመልክታ እየን። ብዛዕባ ስጋ ምልባሱ፣ ብዛዕባ ኢየሱስ ስጋ ምልባሱ ኣብ ዘፍጥረት 3:15 ክንርኢ ንኽእል ኢና። ከምኡውን ኣብ ዘፍጥረት 9:26 ኣሎ፣ ዘፍጥረት 22:18፣ ዘፍጥረት 26 ካብ 2-4፣ ዘፍጥረት 28 ፍቕዲ 13-14፣ ከምኡውን ኣብ ዘህልቁ 24 ፍቕዲ 17 ኣለና። ኣብ ዘዳግም 18 ፍቕዲ 15 ንረክብ ንኽእል ኢና። ከምኡውን ዘፍጥረት ምዕራፍ 49 ካብ ፍቕዲ 10-12፣ ትንቢት ኢሳያስ ምዕራፍ 11 ፍቕዲ 1፣ ካልኣይ ሳሙኤል ምዕራፍ 7:12-14፣ ካብ ትንቢት ኢሳያስ ምዕራፍ 7 ፍቕዲ 14፣ ኣብ ዘካርያስ 3:8፣ ኣብ ትንቢት ኢሳያስ 11 ካብ 1-4 ክንርኢ ንኽእል ኢና። ዘን ኣብ ላዕሊ ተጠቒሰን ዘለዋ ጥቕስታት ኣምላኽ ንሓደ ሰብኣይ ፀዊዑ ህዝቢ ክገብሮ፣ ካብዚ ህዝቢ ከዓ ዓሌት ከውፅእ፣ ካብ ዓሌት ከዓ ቤተሰብ፣ ካብታ ቤተሰብ ከዓ ድንግል ክመርፅ ከሎ ንርኢ። ነቢያት ኣብ ትንቢቶም ኢየሱስ ኣምላኽ ከም ዝኾነ ከምኡ ድማ ሰብ ከም ዝኾነ ተነቢዮም ኣብ ሓደ ኣካል መለኮትን ሰብነትን ባህሪን ከም ዝኸውን ተዛሪቦም እዮም። ንብዙሓት ከመይ ኢሉ መለኮት ስጋ ይለብስ
ከመይ ከሰብ ይኸውን ዝብል ሕቶ ፈጢሩ ነይሩ። እዚ ሕቶ እዚ ኣብ ወንጌላትን መልእኽታትን መልሲ ረኺቡ ኣሎ። ኣብ ዘፍጥረት 3:15 ዘርኢ እታ ሰበይቲ ማለት ወዲ ኣምላኽ ብድንግል ኢሳያስ 14 ተፈጺሙ። እዚ በቲ ኣደናቒ ዝኾነ ኣወላልዳ ኢየሱስ ክርስቶስ ካብ ማርያም ድንግል ኮነ። ማቴዎስ 1:18 ሉቃስ 1:35 እዚ ማዕቢልና ዝብሉ ኣይቀበልዎን እዮም። ከምኡ ድማ እምነት ዝጎደሎም ንምቕባሉ ይሽገሩ። ብዘየገድስ ንሕና ግና መሰረትና መጽሓፍ ቅዱስ ስለ ዝኾነ ከምቲ ጽሑፍ ዝብለና ኢና እናኣምን። መለኮት ስጋ ስለ ዝለበሰና ክንድሕን ዝኽኣልና። ስለዚ ናይ መለኮት ስጋ ምልባስ ንዓና ብጣዕሚ ኣገዳሲ ትምህርቲ እዩ። ክርስቶስ ስጋ ምልባሱ ኩሎም ጸሓፍቲ ሓድሽ ኪዳን መለኮት ስጋ ምልባሱ ኣረጋጊጾም እዮም። ክርስቶስ ስጋ ምልባሱ ዘይጉጉይ ሓቂ እዩ። ክርስቶስ ስጋ ምልባሱ ታሪኻዊ ሓቂ እዩ። ንማርያም ሉቃስ 1 ካብ 26 ክሳብ 38 ኤርምያስ 31 ኣብ 22 ገብርኤል መልኣኽ ከም ዘበሰራ ንርኢ። መለኮት ስጋ ከም ዝለበሰ ኣብ ሉቃስ 2:34 ክሳብ 38 ንረክብ። ዮሴፍ ሕጹይ ማርያም እውን ክንገሮ ስለ ዝነበሮ መልኣኽ መጺኡ ክነግሮ ንርኢ ኣብ ማቴዎስ 1:18-25 መለኮት ስጋ ከም ዝለበሰ ጎይታ ባዕሉ እውን ገሊጹ ኣሎ። ዮሃንስ 16:27 ከምኡውን ዮሃንስ 8:42 ኢየሱስ ብኣምላኽነቱ ጎይታ ዳዊት ከም ዝኾነ ብሰውነቱ ከዓ ወዱ ከም ዝኾነ ማቴዎስ 2:44 ራእይ 22:16 መዝሙር ዳዊት 111 እግዚኣብሔር ኣቦ ከም ዝኾነ ኣብ ዮሃንስ 2:16 ንረክብ። ከምኡን ኣብ ዮሃንስ 5:17 ዮሃንስ 10:8-47 ኣብዘን ጥቕሳ እዚኣተን ተዛሪቡሎ። እግዚኣብሔር ኣቦውን ኢየሱስ ክርስቶስ ወዱ ምዃኑ መስኪሩሎ ኣብ ማቴዎስ 3:16-18 ማቴዎስ 10:7 ካብ 1 ክሳብ 5 ከምኡውን ወንጌል ዮሃንስ ምዕራፍ 12:27 ክሳብ 29 ንዮሴፍ ግና ዋላ ሓደ ግዜ ኣቦይ ኣይበሎን። ኣብ ትምህርቲ ስለ መለኮት እውን ሃዋርያት ጎይታ መለኮትን ሰብን ከም ዝኾነ ገሊጾም ስለዚ ድንግል ከም ዝወለደት ይሕብሩ። ጳውሎስ ዝገለጾ ኣብ ሮሜ 1:3-4 ገላትያ 4:4 ቆሎሴስ 2:9 ከምኡን ቆሎሴ 1:19 ቀዳማይ ጢሞቴዎስ ኣብ 3:16 ዕብራውያን 2:14 ሮሜ 8:3 ሮሜ 9:5 ኣብ ፊልጵ ምዕራፍ 2:5-8 ከምኡን ዕብራውያን ምዕራፍ 10:5 ጴጥሮስ ዝገለጾ ኣብ ማቴዎስ 16 ቀዳማይ ጴጥሮስ 1:18-20 ከምኡን ዮሃንስ ኣብ ምዕራፍ 1:1-3 ወንጌል ዮሃንስ ምዕራፍ 14:18 ቀዳማይ ዮሃንስ ምዕራፍ 4:9-10 ቀዳማይ ዮሃንስ ምዕራፍ 4:1-3 ከምኡን ካልኣይ ዮሃንስ ምዕራፍ 7:10 መለኮት ስጋ ክለብስ ዘገደደ ሰብ ሓጢኣቱ ስለ ዝሞተ መለኮት ስጋ ክለብስ ተገደደ። ቀዳማይ ቆሮንቶስ 15:2 ሮሜ ምዕራፍ 5:12-21 ከምኡን ገላትያ ምዕራፍ 2:16 ንሰብ ዘድሕን ሰብ እዩ፣ ግን ሓጢኣት ዘይብሉ ንሰብ ከድሕን ዝኽእል ሰብ ዋላ ሓደ ኣይተረኽበን። ኩሉ ሰብ ሓጢኣተኛ ኾነ። ኢዮብ 10:4 ኢዮብ 10:4 ከምኡውን ኢዮብ 25:4 መዝሙር ዳዊት 51 ካብ 1 ክሳብ 5 መዝሙር ዳዊት 58:3 ኣምላኽ ጥራይ እዩ ንሰብ ከድሕን ዝኽእል፣ ብሞቱ ሰብ ከድሕን መታን ናይ ግድን ስጋ ክለብስ ተገደደ።
ገላትያ 4 ካብ 4 ክሳብ 5 ቀዳማይ ጴጥሮስ ምዕራፍ 2:22 ቀዳማይ ዮሐንስ ምዕራፍ 3 ፍቅዲ 5 ካልኣይ ቆሮንጦስ ምዕራፍ 5 ፍቅዲ 21 ባህሪ ናይ ዝስጋ ዝለበሰ መለኮት ኣብ ፊልጵ ምዕራፍ 2 ካብ 6 ክሳብ 8 ንረክብ ንኽእል ኢና ባህርያቱ ብመልክዕ ኣምላኽ እዩ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን መልክዕ ባርያ ወሲዱ ርእሱ ኣሕሰረ ሰቡን መሰለ ብንብረቱ ከም ሰብ ኮይኑ ተረኸበ ርእሱ ክሳዕ ሞት ኣትሓተ ክሳዕ ሞት ኣብ መስቀል እኳ ተኣዘዘ ስለዚ ኢየሱስ ኩሉ ግዜ ኣምላኽ እዩ ቅድሚ ስጋ ምልባሱ ኣምላኽ እዩ ነይሩ ድሕሪ ስጋ ምልባሱ እውን ኣምላኽ እዩ ስለዚ ኣምላኽነቱ ካብ ዘለዓለም እዩ እዚ ከዓ ዮሐንስ 3:13 ክንሪኦ ንኽእል ኢና ከምኡውን ኣብ ማቴዎስ 28 ፍቅዲ 19 ወንጌል ማቴዎስ 18 ፍቅዲ 20 ወንጌል ዮሐንስ 6:36 ወንጌል ዮሐንስ 14:11 ወንጌል ዮሐንስ ምዕራፍ 10 ፍቅዲ 25 ወንጌል ዮሐንስ ምዕራፍ 37 ዮሐንስ 2 ካብ 24 ክሳብ 25 ከምኡውን ወንጌል ዮሐንስ 18 ፍቅዲ 4 ዕብራውያን ምዕራፍ 1 ፍቅዲ 12 ከምኡውን ዕብራውያን ምዕራፍ 13 ፍቅዲ 8 ዮሐንስ ምዕራፍ 8 ፍቅዲ 58 ወንጌል ዮሐንስ ምዕራፍ 1 ፍቅዲ 4 ከምኡውን ወንጌል ዮሐንስ ምዕራፍ 5 ፍቅዲ 26 ኣብ ራእይ 1:8 ከምኡውን ዮሐንስ 3:16 ዮሐንስ 5 ፍቅዲ 26 ሞራላዊ ባህርያቱ ቅድስናኡ እዩ ማርቆስ 1:20 ከም ዝብለና ኣብ ራእይ 4:8 ከም ቀዳማይ ጴጥሮስ ምዕራፍ 1:15 ካልኣይ ሞራላዊ ባህርያቱ ጽድቁ እዩ ቀዳማይ ቆሮንጦስ 1:30 ኤርምያስ 23:4 ቀዳማይ ዮሐንስ 20 ቀዳማይ ዮሐንስ ምዕራፍ 1 ምዕራፍ 2 ካብ 1 ክሳብ 2 ተሓደኻ ፍቅሩ እዩ እቲ ሳልሳይ ሞራላዊ ባህርያቱ ፍቅሩ እሱ ከዓኒ ኣብ ወንጌል ዮሐንስ 3:16 ንሪኢና ኣብ ገላትያ 2:20 እውን ኣለና ቀዳማይ ዮሐንስ 4 ካብ ፍቅዲ 16 ክሳብ 19 ክንረኽቦ ንኽእል ኢና ኣብ ኤፌሶን ምዕራፍ 2 ካብ 4 ክሳብ 7 እውን ተጠቒስልና ኣሎ ኣብ ቲቶስ 3 ካብ 4 ክሳብ 7 እቲ ሓደ ከዓ ተኣማንነቱ እዩ እቲ ራብዓይ ሞራላዊ ባህርያቱ ናይ ክርስቶስ ተኣማንነቱ እዚ ከዓ ኣብ ዮሐንስ 14:6 ኣለና ኣብ ቀዳማይ ዮሐንስ 5:20 ከምኡውን ዕብራውያን ምዕራፍ 2:17 ተጠቒሱሎ ኣምላኽ ይኹን እምበር ስጋ ስለ ዝለበሰ ከዓ ከም ደቂ ሰብ ዝኾነሉ ኣሎ እዚ ከዓ ብሉቃስ 2:40 ንረኽቦ ንኽእል ኢና ብሉቃስ 2:52 ዕብራውያን 5 ፍቅዲ 8 ማርቆስ 6 ፍቅዲ 3 ሉቃስ 3:23 ዕብራውያን 2:10 ማቴዎስ 4 ካብ 1 ክሳብ 11 ኣብ ዕብራውያን ምዕራፍ 2:18 ማርቆስ 1:35 ወንጌል ሉቃስ 22 ፍቅዲ 28 ኣብ ዕብራውያን 4 ፍቅዲ 15 ወንጌል ማቴዎስ 14 ፍቅዲ 23 ዕብራውያን ምዕራፍ 5 ፍቅዲ 7 ኣብ ሉቃስ ምዕራፍ 6 12 ከምኡውን ሉቃስ ምዕራፍ 22 ካብ 39 ክሳብ 46 ወንጌል ማርቆስ ምዕራፍ 1 35 ዮሐንስ ምዕራፍ 6 ፍቅዲ 15 ግብረ ሐዋርያት ምዕራፍ 10 38 ዕብራውያን 5 ፍቅዲ 7 ወንጌል ማቴዎስ 24 ፍቅዲ 36 ወንጌል ማርቆስ 10:3 ፍቅዲ 32 ሉቃስ 7 ፍቅዲ 9 ከምኡውን ወንጌል ማቴዎስ ምዕራፍ 26 ካብ ፍቅዲ 36 ክሳብ 40 ክንሪኦ ንኽእል ኢና እዚ ኩሉ ኣምላኽ ይኹን እምበር ስጋ ስለ ዝለበሰ ከዓ ከም ደቂ ሰብ ዝኾነሉ ኣብነታት እዩ ስለዚ ጎይታና ከድሕነና ናይ ግድን ስጋ ክለብስ ነይርዎ ስጋ ለቢሱ ተዋሪዱ እዩ መወዳእታ እውን ሞይቱ
እቲ ዝሐጉሰና ግና ሞይቱ ኣይተረፈን ተንሲኡ ብኽብሪ ተንሲኡ ሕጂ ኣብ የማን ኣቦ ኣሎ ክብሪ ንኣምላኽ ይኹኖ ኢየሱስ ክርስቶስ ሎሙን ጎይታ እዩ ጌታ ኢየሱስ ይዕዚዙ ይባረኩም ናይ ሎሚ ቁፅሪ 16 ክፍሊ ኣብዚያ ክንወዲእና ዝቕፅል ቁፅሪ 17 ሕፅር ዝበለ ብዛዕባ ስላሴ ዝብል ክንርኢና ማለት እዩ ጌታ ኢየሱስ ይዕዚዙ ይባረኽኩም